ነበርቲ ሓውሲ ከተማ ጎልጅ ኣብ ከባቢኦም ዝካየድ ልምዓታዊ መደባት ንምዕዋት ኣበርክቶኦም ንምዕዛዝ ድሉዋት ምህላዎም ኣብቲ ከባቢ ትሕተ ቅርጺ ኣብ ምውዳድ ንዝነጥፉ ዘለዉ ኣባላት ኩባንያ ብድሆ ሓፈሻዊ ህንጸት ኣብ ዝገበርዎ እንግዶት ኣረጋጊጾም። እቶም ነበርቲ መስመር ተሰነይ ኦም ሓጀር ብቐጥራን ንምልባጥ ተበጋጊሱ ዘሎ ስራሕ ኣብ ምዕባለ ከባቢኦምን ሃገርን ዝህልዎ ኣስተዋጽኦ ዓቢ ምዃኑ ብምምልካት፣ ነታ ከተማ ሰንጢቑ ዝሓልፍ ካብ ጎቦ ጀበል ሓምድ ዝወርድ ውሕጅ ካብ ከተማ ወጻኢ ከም ዝፈስስ ንምግባሩ ዝተሰላሰለ ዕዮ ብምምስጋን፣ ዝቕጽል መደባት ንምዕዋት ተረኦም ከም ዝጻወቱ ገሊጾም። ተቐማጢ ሓውሲ ከተማ ጎልጅ ኣቶ ዑመር መሓመድ ኣብ ዝሃቦ ርእይቶ፣ ኩባንያ ብድሆ ሓፈሻዊ ህንጸት ሒዝዎ ዘሎ ገዚፍ ትሕተ ቅርጻዊ ዕማም ንዕኡ ጥራይ ዝግደፍ ከም ዘይኮነ ብምምልካት፣ ነበርቲ ብጉልበቶም ይኹን ብገንዘቦም እጃሞም ከበርክቱ ቅሩባት ምህላዎም ኣነጺሩ። ካብ ተሳተፍቲ ናይቲ መደብ ኣቶ ጉርጃ ጋይም ብወገኑ፣ እቲ ዝተገብረ ናይ እንግዶት መደብ ቀንዲ መልእኽቱ ነበርቲ እውን ብዓቕሞም ከበርክትዎ ዝኽእሉ ክዓሙ ቅሩባት ምህላዎም ንምግላጽ ከም ዝኾነ ኣብሪሁ። ኣብ ኩባንያ ብድሆ ሓፈሻዊ ህንጸት ሓላፊ ትሕተ ቅርጻዊ መደባት ንኡስ ዞባ ጎልጅ ኣቶ ተኽለ ወልዱ ድማ ብነበርቲ ዝተገብረሎም እንግዶት ኪኖቲ እኽለ ማይ ንዝኸይድ ረዚን መልእኽቲ ከም ዘለዎ ብምምልካት መደባቶም ብናህሪ ንምስልሳል ዝድርኽ ሓይሊ ከም ዝኾነ ገሊጹ። ኣቶ ተኽለ ኣስዒቡ፣ ኩባንያ ብድሆ ሓፈሻዊ ህንጸት መስመር ተሰነይ ኦም ሓጀር ብቐጥራን ንምልባጥ ኣብ ጽዑቕ ስራሕ እኳ እንተሎ፣ ጎኒ ጎኑ ነታ ሓውሲ ከተማ ስግኣት ዝፈጥሩ ጎቦታት፣ ይቕሬታ፣ ሩባታት ኣብ ምእላይን ኣብ ማእከል ሓውሲ ከተማ ጠንቂ ምፍራይ ጣንጡ ክኸውን ዝኽእል ጎዳጉዲ ኣብ ምድፋንን እውን ይነጥፍ ከም ዘሎ ኣረዲኡ።